ንባብ መጽሓፍ ቅዱስ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 1። ጳውሎስ፣ ብፍቓድ ኣምላኽ ሃዋርያ ክርስቶስ የሱስ፣ ጢሞቴዎስ ሓውና እውን፣ ናብታ ኣብ ቆሮንጦስ ዘላ ማሕበር ኣምላኽ፣ ምስቶም ኣብ ብዘላ ኣካይያ ዘለዉ ኵላቶም ቅዱሳን፣ ካብ እግዚኣብሄር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ንኣኻትኩም ይኹን። ኣምላኽ፣ ኣቦ ጐይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኵሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኵላቶም ከነጸናንዕ ምእንቲ ኽከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ እዩ። ግናኸ እንተ ጸበበና እኳ፣ ንምጽንናዕኩምን ምድሓንኩምን እዩ። እንተ ተጸናናዕና ድማ፣ ነቲ ንሕና እውን እንስቀዮ ዘለና ስቓይ ብትዕግስትኹም ዝጋደል ምጽንናዕኩም እዩ። ከምቲ ተማቐልቲ ስቓይ፣ ከምኡ ኸኣ ተማቐልቲ ምጽንናዕ ከም ዝኾንኩም ፈሊጥና፣ ተስፋና ኣባኻትኩም ጽንዕቲ እያ። ኣሕዋተየ፣ ብዛዕባ እቲ ኣብ ኤስያ ዝረኸበና ጸበባ፣ ህይወትና እኳ ክሳዕ እንቐብጽ፣ ሓለፋ ዓቕምና እምብዛ ከም ዝኸበደና ክንሓብኣልኩም ኣይንፈቱን ኢና። ኣብቲ ንምዉታት ዘተንስእ ኣምላኽ እምበር፣ ኣብ ገዛእ ርእስና ምእንቲ ኸይንውከልሲ፣ ሞት ከም እተፈርደና ኣብ ውሽጥና ይስምዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብእኡ ተስፋ ንገብር ኣሎና። ንስኻትኩም ከኣ ብጸሎትኩም ትድግፉና ኣለኹም። ከምኡ እውን ሳላ እቲ ብብዙሓት ሰባት ዝረኸብናዮ ውህበት ጸጋ፣ ብዙሓት ሰባት ብዛዕባና ኸመስግኑ እዮም። ትምክሕትና ብጥበብ ስጋ ዘይኮነስ፣ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቕድስና ኣምላኽን ንጽህንኡን ከም እተመላለስና፣ እዚ ናይ ሕልናና ምስክር እዩ። ብዘይ እቲ እተንብብዎን ወይስ እተስተውዕልዎን ካልእ ኣይንጽሕፈልኩምን ኢና እሞ፣ ከምቲ ንሕና ትምክሕትኹም ምዃንና ብሓደ ወገኑ ኣስተውዒልኩምልና ዘለኹም፣ ከምኡ እውን ንስኻትኩም ብመዓልቲ ጐይታ የሱስ ትምክሕትና ከም እትኾኑ፣ ክሳዕ መወዳእታ ድማ ከም እተስተውዕልዎ ተስፋ እገብር ኣለኹ። ካዕበት ጸጋ ምእንቲ ኽትረኽቡ ኸኣ፣ በዚ ተኣሚነ ቅድም ናባኻትኩም ክመጽእ ደሌኹ። ብኣኻትኩም ኣቢለ ከኣ ናብ መቄዶንያ ክሓልፍ፣ ከም ብሓድሽ ድማ ካብ መቄዶንያ ናባኻትኩም ክመጽእ እሞ፣ ንስኻትኩም ናብ ይሁዳ ከተፋንዉኒ ደሌኹ። እምበኣርሲ፣ እዚ ምስ ሓሰብኩ፣ ብቕለት ደኾን ገይረዮ እኸውን፣ ወይስ ኣባይ እወ፣ እወ ኣይኮነን፣ ኣይኮነን ምእንቲ ክኸውንሲ፣ እቲ ዝመኽሮ ደኾን ከም ስጋ ገይረ መኺረዮ ኾይነ? እቲ ብኣና፣ ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ፣ ብእኡ እወ እምበር እወን ኣይኮነንን ኣይነበረን እሞ፣ ኣምላኽ እሙን ከም ዝኾነ፣ እቲ ንኣኹም ዝነገርናዮ ቃል እወን ኣይኮንን ኣይነበረን። ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ኸኣ ኣምላኽ ብኣና ምእንቲ ክኸብርሲ፣ ብእኡ ኣሜን እዩ። ግናኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን፣ እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ። ግናኸ እቲ ናብ ቀረንጦስ ገና ዘይምምጽአይ ምእንቲ ንምስክር ኢለ ከም ዝኾንኩ፣ ኣምላኽ ንምስክር ኣብ ነፍሰይ እጽውዕ ኣለኹ። ብእምነት ቆይምኩም ኣለኹም እሞ፣ ደገፍቲ ሓጎስኩም ደኣ ኢና እምበር፣ ኣብ ልዕሊ እምነትኩም ክንጉይተት ኣይኮንናን። ምዕራፍ 2። ከም ብሓድሽ ድማ ብጓሂ ናባኻትኩም ከይመጽእ፣ እዚ ብርእሰይ መደብክዎ። ማለት፣ ኣነ እንተ ኣጉሄኹምሲ፣ እቲ ብኣይ ምኽንያት ዝጓሃየ እንተ ዘይኮይኑ ደኣ፣ መን እዩ ዘሐጉሰኒ? ሓጎሰይ ሓጎስ ኩላትኩም ከም ዝኾነ ብኩላትኩም እናተኣመንኩ፣ ካብቶም ሓጎስ ክረኽበሎም ዝግብኣኒ ክመጽእ ከለኹ ጓሂ ምእንቲ ኸይረክብ እየ እዚ ዝጸሐፍኩልኩም። እቲ ዘፍቅረኩም ፍቕረይ ኣዝዩ ብሉጽ ምዃኑ ምእንቲ ኽትፈልጡ እምበር፣ ብብዙሕ ጸበባን ጭንቀት ልብን ብዙሕ እናነባዕኩ ዝጸሓፍኩልኩም ምእንቲ ኸጉህየኩም ኢለ ኣይኮንኩን። ሓደ ሰብ ዘጉሃየ እንተሎ ግና፣ እምብዛ ኸየኽብደሉ፣ ብሓደ ወገኑስ ንኹላትኩም እምበር ንኣይ ኣይኮነን ዘጉሃየ። ነዚ ኸምዚ ዝበለ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ። እምበኣርሲ ነዚ ኸምዚ ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረ ደኣ በሉሉን ኣጸናንዕዎን። ብኹሉ ነገር እዙዛት እንተኾንኩም ፍቱናት ምዃንኩም ምእንቲ ክፈልጥ እየ ዝጸሓፍኩልኩም። ስለዚ ኸኣ ፍቕርኹም ከተጽንዑሉ እምዕደኩም ኣለኹ። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ፣ ኣነ ንገለ ይቕረ ኢለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብሉሉ ኣነ እውን ይቕረ እብለሉ ኣለኹ። ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻእኩ ግና፣ ደገ እውን ብጎይታ ተኸፊቱለይ ከሎስ፣ ንቲቶስ ሓወይ ስለ ዘይረኸብክዎ፣ ንሳቶም ኣሳንዮምኒ ናብ መቄዶንያ መጻእኩ እምበር፣ ኣብ መንፈሰይ ዕረፍቲ ኣይነበረን። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር፣ ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮንናን። ምዕራፍ 3። ከም ብሓድሽ ዶ ንርእስና ኸነማዕቁብ ንጅምር ኣሎና? ወይስ ከምቶም ገሊኦም ዶ እተማዕቁበና ደብዳቤ ናባኻትኩም ወይስ ካባኻትኩም ተድልየና እያ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ንስኻትኩም ብመንፈስ ህያው ኣምላኽ እምበር፣ ብቐለም ዘይተጻሕፈት ኣብ ልቢ ስጋ እምበር፣ ኣብ ጽላት እምኒ ዘይተጻሕፈት ብምግልጋልና ደብዳቤ ክርስቶስ ኳ ግሁድ እዩ። ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣላትና። ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ግናኸ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክነሱ፣ ምጥማት እቲ ገጹ ሙሴ ክሳዕ ዝስእኑ፣ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸትሲ፣ ክንደይ ደኣ ግዳ ብኽብሪ ብልጽቲ ዘይትኸውን? እታ ኣገልግሎት ኩነኔ ካብ እትኸብር፣ ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዝዝ? እታ ሓላፊት ብኽብሪ ካብ መጸት፣ እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ እሞ፣ በዚ ወገን እዝስ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን። እምበኣርሲ፣ ከምዚ ዝበለት ተስፋ ስለ ዘላትና፣ ብብዙሕ ትብዓት ንዛረብ ኣሎና። ከምቲ ደቂ እስራኤል መወዳእታ እቲ ሓላፊ ኸይርእዩ፣ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ኸለዉ፣ እቲ ብክርስቶስ እተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና፣ እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ። ኣብቲ መንፈስ ጐይታ ዘለዎ ድማ፣ ኣብኡ ሓርነት ኣሎ። ንሕና ኹላትና ግና ብቕሉዕ ገጽ ነቲ ክብሪ ጐይታ ከም መስትያት ጌርና እናጠመትናዮ፣ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ምዕራፍ 4። ኣብ ቅድሚ ኣምላኽ ንሕልና ኹሉ ሰብ ነቲ ሓቂ እናገለጽናሉ፣ ነፍስና ነማዕቁብ እምበር፣ ብተንኰል ከይተመላለስና፣ ንቓል ኣምላኽ እውን ሓሳዊ ከይገበርናዮ፣ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና፣ እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና። እቲ ወንጌልና ስውር እንተኾነ ኸኣ፣ ኣብቶም ዝጠፍኡ እዩ እተሰወረ። እቲ ብርሃን ወንጌል ናብ ክብሪ ክርስቶስ፣ ንሱ ኸኣ ምስሊ ኣምላኽ ምእንቲ ኸየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዖሮ። ማለት፣ ክርስቶስ የሱስ ከም ጐይታ፣ ንርእስና ግና ምእንቲ የሱስ ከም ግዙኣትኩም ጌርና እምበር፣ ርእስና ኣይኮንናን እንሰብኽ ዘሎና። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ፣ ግናኸ ኣይጸበናን። እንገብሮ ይጠፍኣና፣ ግናኸ ተስፋ ኣይንቐብጽን ኢና። ንስጎግ፣ ድርቡያት ግና ኣይኮንናን። ይደፍኡና፣ ግናኸ ኣይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትገሃድ እውን ኩሉ ሳዕ ሞት የሱስ ኣብ ስጋና ንጸውር ኣሎና። ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ፣ ንሕና ብህይወት ዘሎና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። እምበኣርሲ ሞት ኣባና ይዓዪ፣ ህይወት ግና ኣባኻትኩም ትዓዪ ኣላ። ግናኸ እቲ ንጎይታና የሱስ ዘተንስኦ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቖመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ኸዕዝዝ፣ ኩሉ ዝኸውን ዘሎ ምእንታኹም እዩ። እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ምዕራፍ 5። እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ኸይንርከብ፣ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደፋነቕ ኣሎና። ንሕና ኣብዚ ድንኳን እዚ ኸለናስ፣ እቲ መዋቲ ብህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ፣ ከቢዱና ነስቆርቁር ኣሎና። ግናኸ እቲ ነዚ ዘዳለወና ዕርቡን መንፈስ ከኣ ዝሃበና ኣምላኽ እዩ። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮንናን እንመላለስ ዘሎና እሞ፣ ኣብ ስጋ ሰፊርና ኸሎናስ ካብ ጐይታ ርሑቓት ከም ዝኾንና ንፈልጥ ኢና። ግናኸ እምንቶ ኣላትና፣ ካብ ስጋ ግዒዝና ምስ ጐይታ ክንነብር እውን ባህጊ ኣሎና። ነፍሲ ወከፍና ነቲ ብስግኡ ኸሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ፣ ንእኡ ኸነሐጉሶ ንጽዕት ኣሎና። እምበኣርሲ ፍርሃት እግዚኣብሄር ፈሊጥና ንሰብ ነረድኦም ኣሎና። ንሕና ግና ንኣምላኽ ግሁዳት ኢና። ኣብ ሕልናኹም ከም እተጋሃድና እውን ተስፋ እገብር ኣለኹ። ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ እትመልሱሎም ምእንቲ ክህልወኩም፣ ብኣና ክትምክሑ ምኽንያት ንህበኩም ኣሎና እምበር፣ ከም ብሓድሽ ርእስና ከነማዕቕበኩም ኣይኮንናን። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኽና እዩ እሞ፣ እንተተጸለልና ንኣምላኽ፣ ምስ ቀልብና እንተኾንና እውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ፣ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጦን ኢና። ንክርስቶስ ከም ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና፣ ኣገልግሎት ዕርቁ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ምዕራፍ 6። ጸጋ ኣምላኽ ንኸንቱ ኸይትቕበሉ ንሕና መዓይይቲ ኮይንና ንምዕደኩም ኣሎና። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ። እንሆ እታ መዓልቲ ምድሓን ሕጂ እያ። ኣገልግሎትና ምእንቲ ኸይጽረፍ ንሓደ እኳ ብገለ መዐንቀፊ ኸቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብመንፈስ ቅዱስ፣ ተጎላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓትቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቅጹዓት ንሞት ግና ኣይተወፌናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና። ኩሉ ኸሎናስ ሓንቲ ከም ዘይብልና ኮይንና ንርአ ኣሎና። ኣቱም ሰብ ቆሮንጦስ፣ ኣፍና ንኣኻትኩም ክፉት እዩ፣ ልብና እውን ገፍሐ። ኣብ ልብኹም ደኣ እዩ ዝጸበኩም እምበር፣ ኣባናስ ኣይጸበኩምን እዩ። ግናኸ ውሬታ ክትመልሱ፣ ከም ንውሉደይ ዝዛረብ ኮይነ እዛረብ ኣለኹ። ንስኻትኩም እውን ልብኹም ኣግፍሑ። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ፣ ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስከ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽከ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩን። ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑ ኢኹም ይብል እቲ ኩሉ ዝከኣሎ ጐይታ። ምዕራፍ 7። እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ኣብ ልብኹም ስፍራ ኣርሕቡልና። ንሕና ንሓደ እኳ ኣይዓመጽናን፣ ንሓደ እኳ ኣይጎዳእናን፣ ንሓደ እኳ ኣይተበለጽናሉን። ምሳና ንምሟት ብህይወት ንምንባርን ኣብ ልብና ከም ዘለኹምሲ፣ ቅድሚ እዚ ኢለ ኣለኹ እሞ፣ እዚ ዝብሎ ዘለኹ ንበይንኹም ኣይኮንኩን። ኣባኻትኩም ብዙሕ ትብዓት ኣሎኒ። ትምክሕተይ ብኣኻትኩም ዓብዪ እዩ። ብምጽንናዕ መሊኤ ኣለኹ። ብጸበባና ዘበለ ኩሉ እውን ሓጎሰይ ዕዙዝ እዩ። ናብ መቄዶንያ ምስ በጻሕና ድማ፣ ካብ ወጻኢ ውግእ፣ ኣብ ውሽጢ እውን ፍርሃት ነበረና እሞ፣ ብኹሉ ጨነቐና እምበር፣ ስጋና እኳ ዕረፍቲ ኣይረኸበን። እቲ ንጥቑዓት ዘጸናንዕ ኣምላኽ ግና፣ ብምምጻእ ቲቶስ ገይሩ ኣጸናንዓና። ግናኸ ንሱ ናፍቖትኩምን ብኽያትኩምን ቅንኣትኩምን ምእንታይ ምስ ኣዘንተወልና፣ በቲ ንሱ ብኣኻትኩም እተጸናንዖ ምጽንናዕ ድማ እምበር፣ ብምምጽኡ ጥራይ ኣይኮንኩን ኣዝየ እተሓጐስኩ። በታ ደብዳቤይ ኣጉህየኩም እንተ ኾንኩ እኳ፣ ተጥዒሰ ክነሰይ ኣይጠዓስን እየ። እታ ደብዳቤ እቲኣ ንግዚኡ ጥራይ እንተኾነ እኳ ከም ዘጉሃየትኩም እርኢ ኣለኹ እሞ፣ ካባና ገለ ጉድኣት ምእንቲ ኸይትረኽቡስ፣ ከም ፍቓድ ኣምላኽ ኣይኹም ዝጓሃኹም። ንንስሓ ስለ ዝጓሄኹም እምበር፣ ሕጂ ስለ ዝጓሄኹም ኣይኮንኩን ዝሕጐስ ዘለኹ። ማለት፣ ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ። ጓሂ ዓለም ግና ሞት እዩ ዘምጽእ። እንሆ፣ እዚ ከም ፍቓድ ኣምላኽ ዝጓሄኹምዎ ክንደይ ጸዓት ዘየምጽኣልኩም፣ ክንደይ ምምጽራይ፣ ክንደይ ምንጽርጻር፣ ክንደይ ፍርሃት፣ ክንደይ ናፍቖት፣ ክንደይ ቅንኣት፣ ክንደይ መግናሕቲ ዘየምጽኣልኩም። በዚ ነገር እዚ ብኹሉ ንጹሃት ኮንኩም ንርእስኹም ኣርኤኹም። እምበኣርሲ እንተ ጸሓፍኩልኩም ከኣ፣ እቲ ጸዓትኩም ስሌና ኣባኻትኩም ኣብ ቅድሚ ኣምላኽ ምእንቲ ክገሃድ እምበር፣ ስለ በዳሊ ወይ ስለ ተበዳሊ ኢለ ኣይኮንኩን ዝጸሓፍኩ። ስለዚ ድማ ተጸናናዕና። ኣብ ርእሲ እዚ ምጽንናዕና ድማ ብሓጐስ ቲቶስ መንፈሱ ብዅላትኩም ስለ ዝቐሰነ፣ ብዙሕ ኣዚና ተሓጐስና። ኣብ ቅድሚኡ ብዛዕባኹም ብገለ ተመኪሐ እንተ ዀንኩ እኳ፣ ከምቲ ዅሉ ብሓቂ ዝነገርናኩም፣ ከምኡውን እቲ ትምክሕትና ኣብ ቅድሚ ቲቶስ ሓቂ ዀይኑ ተረኺቡ እዩ እሞ፣ ኣይሓፈርኩን። ከመይ ጌርኩም ብፍርሃት ራዕራዕ ብምባልን ከም እተቐበልኩምዎ፣ ምእዛዝ ኵላትኩም እናዘከረ፣ ልቡ ኣዝዩ ናባኻትኩም ኣቕሊቡ ኣሎ። ብዅሉ ኣባኻትኩም እምንቶ ኣላትኒ እሞ፣ ሕጉስ እየ። ምዕራፍ 8። ኣሕዋተየ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣሎና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም፣ ሓለፋ ሓጐሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና፣ ብፍቓድ ኣምላኽ ቅድም ንጐይታ፣ ድሕሪኡ ኸኣ ንኣና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ፣ ንቲቶስ ከምቲ ቅድም ዝጀመሮ፣ ከምኡ ኸኣ እዚ ጸጋ እዚ ኣባኻትኩም እውን ክፍጽም ምዒድናዮ ኣሎና። ግናኸ ብኹሉ፣ ብእምነትን ብቓልን ብፍልጠትን ብጸዓት ዘበለን ብፍቕርኹም ንኣና እውን ከም ዝዓዘዝኩም፣ በዚ ጸጋ እዚ ኸኣ ዕዙዛት ንምዃን ተጠንቀቑ። እዚ ዝብለኩም ዘለኹ ኸኣ ብጸዓት እቶም ካልኦት ነቲ ምጽራይ ፍቕርኹምን ምእንቲ ኽዓዝዝ እየ እምበር፣ ከም ትእዛዝ ገይረ ኣይኮንኩን። ጸጋ ጐይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ኽትህብትሙ፣ ሃብታም ክነሱስ ምእንታኻትኩም ደኸየ። እዚ ይጠቕመኩም እዩ እሞ፣ በዚ ድማ ምኽሪ እህበኩም ኣለኹ። ንስኻትኩም ንፍቓድ ደኣ እምበር፣ ንምግባር ጥራይ ኣይኮንኩምን ካብ ዓሚ ሒዝኩም ቅድም ዝጀመርኩም። ሕጂ ኸኣ ከምቲ ንፍቓድ ተዳሊኹም ዝነበርኩምዎ፣ ከምኡ ጌርኩም ከም ዓቕምኹም ንምፍጻም እውን ብግብሪ ፈጽሙ። ፍቓድ ልቢ እንተ ኣልዩስ፣ በቲ ዘለዎ መጠን ቅቡል እዩ እምበር፣ ብዘይብሉ ኣይኮነን። ምእንቲ ማዕረ ማዕረ ክኸውን ማለተይ እየ እምበር፣ ንኻልኦትን ራህዋ፣ ንኣኻትኩምን ጸበባ ምእንቲ ክኸውን ኢለ ኣይኮንኩን። ከመዮ፣ ብዙሕ ዝኣከበ ኣየትረፈን፣ ሒደት ዝኣከበ እውን ኣየጉደለን ዝብል ጽሑፍ ዘሎ፣ ኣብዚ ዘመን እዚ ሕጂ እቲ ተረፍኩም ነቲ ጎደሎኦም ክምልእ፣ እቲ ተረፎም ከኣ ነቲ ጎደሎኹም ክምልእ እሞ፣ ማዕረ ማዕረ ምእንቲ ክኸውን እየ እዚ ዝብል ዘለኹ። ግናኸ ቲቶስ ምዕዶና ሰሚዑ፣ በዓል ጸዓት ኮይኑ እዩ ብገዛእ ፍቓዱ ናባኻትኩም ዝኸደ እሞ፣ ስለዚ ነቲ ምእንታኹም ኢሉ ኣብ ልቢ ቲቶስ እዛ ጸዓት እዚኣ ዘሕደረ ኣምላኽ ስብሓት ይኹኖ። ምስኡ እውን ነቲ ኣብ ኵላተን ማሕበራት ብወንጌል እተናእደ ሓው ሰዲድና ኣሎና። እግዚኣብሄር ምእንቲ ኽኸብርን ፍቓድ ልብና ምእንቲ ኼርእን፣ በቲ ንሕና እነገልግሎ ዘለና ጸጋ ንሱ ምሳና ኽዘውር ኢለን እተን ማሕበራት ሓረያኦ እምበር፣ እዚ ጥራይ ኣይኮነን። ኣብ ቅድሚ ሰብ ከኣ እምበር፣ ኣብ ቅድሚ እግዚኣብሄር ጥራይ ዘይኮነ፣ ንሰናይ ዘበለ ኢና እንሓሊ ዘሎና እሞ፣ ብዛዕባ እቲ ብኣገልግሎትና እተዋጽአ ብርኩት ገንዘብ ሓደ እኳ ምእንቲ ኸይነቕፈና ንጥንቀቐሉ ኣሎና። ብዙሕ ሳዕን ብብዙሕ ነገርን ጸዓት ከም ዘለዎ ዝመርመርናዮ፣ ሕጂ እውን ኣባኻትኩም ብዙሕ እምነት ስለ ዘለዎ፣ እቲ በዓል ዓቢ ጸዓት ሓውና ምሳታቶም ሰዲድናዮ ኣሎና። ብዛዕባ ቲቶስ እንተኾነ ኸኣ፣ ንኣይ ብጻየይ፣ ኣባኻትኩም እውን መዓይይተይ እዩ። እቶም ኣሕዋትና እንተኾኑ እውን ልኡኻት ማሕበርን ክብሪ ክርስቶስን እዮም። እምበኣርሲ፣ ምግሃድ ፍቕርኹምን ትምክሕትና ብኣኻትኩምን ኣብ ቅድሚ እተን ማሕበራት ንኣታቶም ኣርእይዎም። ምዕራፍ 9። ኣካይያ ካብ ዓሚ ጀሚራ ከም እተዳለወትን ብኣኻትኩም ኣብ መቄዶናውያን ዝሕበነሉ ፍቓድ ልብኹምን ቅንኣትኩምን ንብዙሓት ሰብ ከም ዝሰሓለትን እፈልጥ እየ እሞ፣ ብዛዕባ ኣገልግሎት ነቶም ቅዱሳንሲ ክጽሕፈልኩም ኣየድልየንን እዩ። ትምክሕትና ብኣኻትኩም በዚ ተግባር እዚ ኸንቱ ምእንቲ ኸይከውን ግና፣ ከምቲ ዝበልክዎ ተዳሊኹም ክትጸንሑ ነቶም ኣሕዋት ልኢኸዮም ኣለኹ። እንተዘይኮነስ፣ መቄዶናውያን ምሳይ እንተመጹ፣ ከይተዳለኹም እንተረኸቡኹም፣ ንስኻትኩም ከይንብልሲ፣ ንሕና በዚ እምንቶና ኸይሓፍር ኢለ ለኣኽክዎም። እምበኣርሲ፣ ነቲ ቕድም ዘተስፈኹምዎ በረኸት፣ ንሱ ከም በቂ ዘይኮነስ፣ ከም በረኸት ተዳልዩ ኽጸንሕ፣ ነቶም ኣሕዋት ቅድሚት ናባኻትኩም ሓሊፎም ከዳልዉ ክምዕዶም ብግዲ ኾነኒ። ግናኸ እዚ እብል ኣለኹ፣ እቲ ቈጢቡ ዝዘርእ ቈጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ። ከምቲ እቲ ጽሑፍ፣ "ዘረወ፣ ንድኻታት እውን ሃበ፣ ጽድቁ ንዘለኣለም ይነብር" ዝብሎ፣ ኣምላኽ ከኣ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ግናኸ እቲ ንዘራኢ ዘርእን ምግቢ ዝኸውን እንጌራ ዝዕድል፣ ንሱ ዘርእኹም ክዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎን እዩ። ንስኻትኩም ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። እቲ ኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እምበር፣ ጎደሎ እቶም ቅዱሳን ጥራይ ኣይኮነን ዝመልእ። ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኩም፣ ስለቲ ንኣታቶምን ንኹሉን ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም። ንሳቶም እውን ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ኣምላኽ ምእንታኻትኩም እናጸለዩ ይናፍቑኹም እዮም። ስለቲ ዘይንገር ውህበት ንኣምላኽ ስብሓት ይኹኖ። ምዕራፍ 10። ኣነ ምሳኻትኩም ከለኹ ኣብ ገጽን ያኢ ዝትሑት፣ ምስ ረሓቕኩ ግና ኣባኻትኩም ዝተብዕ፣ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን ንምዕደኩም ኣለኹ። ግናኸ ኣብቶም ንሕና ከም ስጋ ከም እንመላለስ ዝቖጽሩና ገሊኣቶም፣ በቲ ምሳኻትኩም ኮይነ ክደፍሮም ኢለ ዝህቅኖ እምንቶ ክደፍር ግዲ ኸይኮኑኒ እልምነኩም ኣለኹ። ብስጋ እንመላለስ ክነስና እኳ ከም ስጋስ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እምበር ስጋዊ ኣይኮነን። ብእኡ ኸኣ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉን እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። ምእዛዝኩም ስለ እተፈጸመ እውን ነቲ ዘይምእዛዝ ዘበለ ኩሉ ክንቀጽዖ ተዳሊና ኣሎና። ንስኻትኩምሲ ኣብ ቅድሚ ገጽኩም ዘሎ ትጥምቱ። ሓደ እኳ ብርእሱ ናይ ክርስቶስ ምዃኑ ዝኣምን እንተኾነ፣ ከምቲ ብርእሱ ናይ ክርስቶስ ከም ዝኸውን፣ ንሕና እውን ከምኡ ከም ዘሎና፣ ከም ብሓድሽ ብርእሱ የስተብህል። በቲ ጐይታ ንምህናጽኩም እምበር ንምፍራስኩም ዘይኮነ ዝሃበና ስልጣን እኳ ኣብሊጸ እንተተመካሕኩ፣ ኣነ በዚ ኣይሓፍርን እየ። ገለ ሰብ፣ "እተን ደብዳቤታቱ ኸበድትን ጽኑዓትን እየን፣ ባዕሉ ምሳና ኸሎ ግና ድኹም እዩ፣ ዘረባኡ እውን ንዑቕ እዩ" ይብል እዩ እሞ፣ በተን ደብዳቤታተይ ኸሰንብደኩም ከም ዝደለኹ ኸይመስል እየ እዚ ዝብል ዘለኹ። እቲ ኸምዚ ዝብል፣ ከምቲ ኣብ ርሑቕ ከሎና ብቓል ደብዳቤታትና፣ ኣብኡ ኸሎና እውን ብግብሪ ከምኡ ምዃንና ይሕሰብ። ምስቶም ገለ ባዕላቶም ንርእሶም ዝንእዱ፣ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ግናኸ ንሳቶም ባዕላቶም ንነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን። ንሕና ግና ናባኻትኩም ክሳዕ እነርክብ እኳ፣ በቲ ኣምላኽ ዝሃበና ደረት መለክዒ መስፈር እምበር፣ ብዘይልክዕ ኣይንምክሐን ኢና። ናባኻትኩም ከም ዘይበጻሕናስ፣ ባዕላትና እምብዛ ኣይንመጣጠርን ኢና። ብወንጌል ክርስቶስሲ ክሳዕ ናባኻትኩም እኳ በጺሕና ኣሎና። ብጻማ ኻልኦት ብዘይ ዓቐን ኣይንምክሐን ኢና እሞ፣ እምነትኩም እናዓበየት ምስ ከደት ግና፣ ከም ዓቕምና ንምውሳኽ ኣባኻትኩም ከም እንዓቢ ተስፋና እዩ። ኣብቲ ኻልኦት ዘዳለውዎ ሰበኻ ኣቲና ኸይንምካሕሲ፣ ኣብቲ ክንዮውኩም ዘሎ ሃገር ወንጌል ክንሰብኽ ኢና። እቲ እግዚኣብሔር ዝንእዶ እምበር፣ እቲ ንርእሱ ዝንእድ ኣይኮነን ተፈቲኑ ዝወጽእ። ስለዚ እቲ ዝምካሕ ብእግዚኣብሔር ደኣ ይመካሕ። ምዕራፍ 11። ገለ ቁሩብ ዕሽነት ክትዕገሱኒ ምደለኹ፣ እስኪ ተዓገሱኒ ደኣ። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተሰበኸ፣ ወይስ ንስኻትኩም ዘይተቐበልኩምዎ ካልእ መንፈስ እንተተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተመጻኩም፣ ጽቡቕ ትዕገስዎ ኣለኹም። ኣነ ካብቶም ኣዝዮም ብሉጻት ሃዋርያ ብሓንቲ እኳ ዝሓምቕ ኣይመስለንን። ብዘረባ እኳ ዓሻ እንተኾንኩ፣ ብፍልጠትሲ ከምኡ ኣይኮንኩን። ግናኸ ብኹሉን ኣብ ኩሉን ኣባኻትኩም ግሁዳት ኢና። ወይስ ንስኻትኩም ምእንቲ ልዕል ክትብሉ ኢለ ርእሰይ ኣትሒተ ወንጌል ኣምላኽ ብኸምኡ እንተ ሰበኹልኩም ዶ ሓጢኣት ገይረ እየ? ንኣኻትኩም ምእንቲ ከገልግል ከገልግል ኢለ እየ ካባታተን ዓስቢ እናተቐበልኩ ነተን ካልኦት ማሕበራት ዝበዝበዝክወን። ምሳኻትኩም ከለኹ ኸኣ ምስ ሰኣንኩ ካብ መቄዶንያ ዝመጹ ኣሕዋት መሊኦምለይ እሞ ኣብ ሓደ እኳ ኣየኽበድኩን። ብኹሉ ድማ ርእሰይ ከየኽብደልኩም እጥንቀቕ ኣለኹ፣ ክጥንቀቕ እውን እየ። ከምቲ ናይ ክርስቶስ ሓቂ ኣባይ ዘሎ፣ እዚ ትምክሕቲ እዚ ኣብ ሃገር ኣካይያ ዘሕድገኒ የልቦን። ስለምንታይ? ኣነ ስለ ዘየፍቅረኩም ድዩ? ኣምላኽ ይፈልጥ። ግናኸ በቲ ዝምክሕሉ ኸማና ኾይኖም ምእንቲ ክርከቡ፣ ነቶም ምኽንያት ዝደልዩ ምኽንያት ምእንቲ ክኸልኦም ኢለ እየ። እቲ ዝገብሮ ክገብሮ እየ። ከምዚኣቶም ዝበሉ ሰባት ከኣ ሃዋርያት ሓሶት፣ ዝጥብሩ ዓየይቲ፣ ርእሶም ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸኣ እቶም ኣገልገልቱ ንርእሶም ነገልገልቲ ጽድቂ እንተ ኣምሰሉ ዓብዪ ነገር ኣይኮነን። መወዳእትኦም ግና ከም ግብሮም ክኸውን እዩ። ከም ብሓድሽ ከኣ እብል ኣለኹ፣ ሓደ እኳ ዓሻ ከም ዝኾንኩ ኣይምሰሎ። እንተዘይኮነስ፣ ኣነ እውን ገለ ቁሩብ ምእንቲ ክምካሕ ከም ዓሻ ጌርኩም ተቐበሉኒ። እዚ በዚ እምንቶ ትምክሕቲ ዝብሎ ዘለኹ ከም ብዕሽነት እምበር ብእግዚኣብሔር ኣይኮንኩን ዝብል ዘለኹ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሹ ብታሕጓስ ትዕገስዎም ኣለኹም። ሓደ ከም ባርያ እንተገበረኩም፣ ሓደ እንተወሓጠኩም፣ ሓደ እንተሓዘኩም፣ ሓደ እንተኾርዓልኩም፣ ሓደ ገጽኩም እንተጸፍዓኩም ትዕገስዎ ኢኹም። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ፣ ግናኸ በቲ ሓደ ካልእ ዝፍረደሉ ብዕሽነት እየ ዝብል ዘለኹ፣ ኣነ እውን እደፍር እየ። እብራውያን ድዮም? ኣነ ኸኣ። እስራኤላውያን ድዮም? ኣነ ኸኣ። ዘርኢ ኣብርሃም ድዮም? ኣነ እውን እየ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ፣ ኣነ እበልጾም እየ። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ነርብዓስ ሓደ ጎደል ተገሪፈ፣ ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ፣ ሰለስተ ሳዕ እታ ዝነበርክዋ መርከብ ተሰብረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ፣ ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ ብምንቃሕ፣ ብጥሜትን ብጽምእን፣ ብዙሕ ግዜ ብጾም፣ ብቑርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ እቲ ኣብ ጸጽባሕ ዝጸበኒ፣ ማለት ብዛዕባ እቲ ብኹላተን ማሕበራት ዝሓልዮ ዘለኹ ሓልዮት እዩ። መን እዩ ዝደክም፣ ኣነ ዘይደኽመሉ? መን እዩ ዝዕንቀፍ፣ ኣነ ኸኣ ዘይነድድ? ክምካሕ ዘድልየኒ እንተኾይኑስ፣ ኣነ ብናይ ድኻመይ ክምካሕ እየ። እቲ ንዘለኣለም ብሩኽ ኣምላኽ ኣቦ ጐይታና የሱስ ክርስቶስ፣ ኣነ ከም ዘይሕሱ ንሱ ይፈልጥ እዩ። ኣብ ደማስቆ እቲ ናይ ንጉስ ኣሬጣስ ምስሌነ ክሕዘኒ ደልዩ፣ ነታ ከተማ ሰብ ደማስቆ ኣሐለዋ እሞ፣ ኣብ ከፈር ገይሮም ብመስኮት እቲ ቀጽሪ ኣውረዱኒ፣ ካብ ኢዱ እውን ኣምለጥኩ። ምዕራፍ 12። ክምካሕ ዘይጠቕመኒ ክነሱስ ብግዲ የድልየኒ እዩ። ሕጂ ግና ናብራየይ ናብ ምግላጽ ጐይታና ኣሓልፍ ኣለኹ። ቅድሚ 14 ዓመት ሓደ ሰብኣይ ብክርስቶስ እዚ ከምዚ ዝበለ ክሳዕ ሳልሳይ ሰማይ ከም እተዘረፈ እፈልጥ ኣለኹ። ኣብ ስጋ ምንባሩ ኣይፈልጥን፣ ኣብ ወጻኢ ስጋ ምንባሩ ኣይፈልጥን። ኣምላኽ ይፈልጥ። ብናይ እዚ ከምዚ ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ። ኣምላኽ ይፈልጥ። ናብ ገነት ከም እተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ እፈልጥ እየ። በዚ ከምዚ ዝመሰለ ሰብኣይ ክምካሕ እየ። ብናይ ርእሰይ ግና ብድኻመይ እንተዘይኮይኑ ኣይክምካሕን እየ። ክምካሕ እንተ ዝደልስ ሓቂ ምተዛረብኩ እሞ ኣይምዓሸኹን ነይረ። ግናኸ ሓደ እኳ ሓለፋ እቲ ዝርእየለይ ዘሎን ወይስ ሓለፋ እቲ ኻባይ ዝሰምዖን ከይሓስበኒ ሸለል ኢለ እሓድጎ ኣለኹ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ኸይዕበ ኸኣ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ኸይዕበ መልኣኽ ሰይጣን ከሳቕየኒ ተዋህበኒ። እዚ ኻባይ ክርሕቕ ብዛዕባ እዚ ንጐይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጐስ እየ። ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት ኣይሓመቅኩን እሞ፣ ንስኻትኩም ግዳ ክትንእዱኒ ምተገባኣኩም ነይሩ። ኣነ ዓሽየ፣ ግናኸ ንስኻትኩም ኢኹም ግዲ ዝበልኩምኒ። ትእምርትታት ሃዋርያስ ብትእምርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ። ብዘይ እቲ ኣነ ባዕለይ ዘየኽበድኩልኩም ምዃን እንተ ዘይኮይኑስ፣ ካብተን ካልኦት ማሕበራት ዝጎደልኩምሉ እንታይ እዩ? እዛ በደል እዚኣ ይቕረ በሉለይ። እንሆ፣ ናባኻትኩም ክመጽእ ካብ ዝዳሎ እዚ ሳልሳየይ እዩ። ኣነ እውን ንኣኻትኩም እምበር ንገንዘብኩም ኣይኮንኩን ዝደሊ ዘለኹ። ወለዲ ደኣ ንውሉዶም እምበር፣ ውሉድ ንወለዶም መዝገብ ክዘግቡ ግቡእ ኣይኮነን እሞ፣ ኣነ ኣየኽብደልኩምን እየ። ብመጠን እቲ ኣነ ኣዕዚዘ ዘፍቅረኩም ዶ ንስኻትኩም ኣጉዲልኩም ተፍቅሩኒ ኣለኹም? ኣነ ኣብ ክንዲ ነፍሳትኩም ብብዙሕ ታሕጓስ ኩሉ ወፍየልኩም፣ ነፍሰይ እውን ክውፍየልኩም እየ። እስከ ዝኾነ ይኹን ብብልሓት ያኢ እየ ጠቢረ ዝሓዝኩኹም እምበር፣ ኣነ ኣየኽበድኩልኩምን። በቶም ናባኻትኩም ዝለኣኽክዎም ገይረ ዶ ገለ ተበሊጸልኩም እየ? ንቲቶስ ለሚነዮ፣ ምስኡ እውን ነቲ ሓደ ሓው ሰዲደዮ። ቲቶስ ደኾን ተበሊጹልኩም ኮይኑ? ብሓደ መንፈስ ዶ ኣስኣሰር ሓደ ኣይተመላለስናን? ንርእስና ኣባኻትኩም ከም እነመጻርያ ካብ ቀደም ሒዝኩም ትሓስቡ ኔርኩም። ኣብ ቅድሚ ኣምላኽ ብክርስቶስ ኢና እንዛረብ ዘሎና። ግናኸ ኣቱም ፍቑራተይ፣ ኩሉ ንምህናጽኩም እዩ። ክመጽእ ከለኹ ምናልባሽ ከምቲ ኣነ ዘይደለኽዎ ኮንኩም ከይረኽበኩም፣ ንኣይ እውን ከምቲ ዘይትደልይዎ ኮይነ ከይትረኽቡኒ፣ ምናልባሽ ባእሲ፣ ቅንኢ፣ ኩራ፣ ሻራ፣ ሕሜት፣ ሕሹኽሹኽ፣ ምንፋሕ፣ ህውከት ከይህልወኩም እፈርህ ኣለኹ። ክምለስ ከለኹ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገብርዎ ርኽሰት ምንዝርን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። ምዕራፍ 13። እዚ ምምጻኣይ ኣባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይስ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ብርቱዕ እዩ እምበር፣ ናባኻትኩም ድኹም ኣይኮነን እሞ፣ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ፣ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ፣ ናባኻትኩም እንተ ተመለስኩ፣ ነቶም ቅድም ዝኣበሱን ነቶም ዝተረፉ ኹላቶም ከም ዘይድንግጸሎም ቀደም ነጊረ እየ፣ ኣቐዲመ እውን እነግር ኣለኹ። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና፣ በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ንነብር ኢና። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተጽንዑ ኢኹም። ንሕና ግና መኸታ ዘየጽንዑ ከም ዘይኮንና ክትፈልጡ ተስፋ እገብር ኣለኹ። ከቶ ክፉእ ከይትገብሩ ናብ ኣምላኽ ንልምን ኣሎና። ንሕና እኳ መኸታ ከም ዘይነጽንዕ እንተኾንና፣ ምእንቲ ንስኻትኩም ሰናይ ክትገብሩ እምበር፣ ንሕና መኸታ ምእንቲ እነጽንዕ መሲልና ክንረአ ኣይኮንናን። ንሕና ንሓቂ እምበር፣ ምስ ሓቂ ዝጻረር ገለ እኳ ክንገብር ከኣለናን እዩ። ንሕናን እንተ ደኸምና፣ ንስኻትኩምን እንተ በርታዕኩም ኢና እንሕጐስ። እዚ እውን ምሉኣት ክትኮኑ ንጽሊ ኣሎና። ምእንትዚ በቲ ንምህናጽ እምበር ንምፍራስ ዘይኮነ፣ ጐይታ ዝሃበኒ ስልጣን ምስ መጻእኩ፣ ጨኪነ ከየበርትዓልኩም ርሑቕ ከለኹ እጽሕፈልኩም ኣለኹ። ብዝተረፈስ ኣሕዋተየ፣ ተሓጐሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ንሓድሕድኩም ብቕዱስ ምስዕዓም ሰላም ተበሃሃሉ። ኩሎም ቅዱሳን ሰላም ይብልኹም ኣለዉ። ጸጋ ጐይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ኣሜን።